Two rebel armies stand victorious in the ruins of a fallen dictatorship, brothers in arms. They had bled together for decades to destroy the same enemy. They shared the same mountains, the same culture, the same dream. For one brief electric moment. በትግራይና ኤርትራ ድንበር አቅራቢያ ፍንዳታ መድረሱ ተነገረ። ይህ ፍንዳታ የተከሰተው በተሽከርካሪዎች ላይ የአየር ጥቃት መፈጸሙን ተከትሎ ነው ሲሉ የአካባቢው ምንጮች ገልጿል። ትናንት ምሽት እኩለ ሌሊት አካባቢ ከሽራሮ ጀምሮ እስከ ኤርትራ ድንበር ድረስ ባለው አዋሳኝ ስፍራ የድሮን የሚመስል ድምጽ ሲሰሙ እንደነበር የገለጹ አንድ የአካባቢው የኢትዮ ፎረም ምንጭ ከቆይታ በኋላም ተከታታይ ጥቃቶች ሳይደርሱ እንዳልቀረ ያስረዳሉ። ከኤርትራ ድንበር 6 ኪሎ ሜትር ርቀት አካባቢ ባለ ስፍራም ገመሃሎ ተብሎ በሚጠራ ቦታም በተከታታይ كم تريبو زلهم زي نيبحكي زقرمن أسكافن درجة ويكونتات خون كم زغلي زنقر زلو نسودما أبزي نسمع زلنا بلتسقنا متقعتنا يدرونات أبدوبنا يرترافل سيموكم زلو يزنقر زلو سبو غيرك تهازولكم نالبات نمنتا إلاماك خون كم زغل تشعتم قنبت زوق حفرك ليتي أبدو بتجرين إيرتران كابدو إيرترا 6 كيلومتر راح رحقة تركب قشة جمهالو كباب شرارو بدرون سرعة بالتجناس تفصمه نايد بدا متقعد تخيل له تفصمه صعبو ذلو خناتات كابتو بوتاز ترغبو نبرتي بسلك رغبنا محبريتها كم زملاخته أبتغابي حيال لبسنتها وكم تسمع عبينا يحو قاتلو هلالتان كبر حقير كم زنبرن زمتقعد تفصمه له كباب شرارو بحفشا جمهالو دما أبز قرب أوان هزبي مس هزبي استفلالي نايت صمدو سرحتي بدو مؤمن فساتانا جيجو زنبر زوايو انتخونا جن إز صار سلام خنا سقومتي نتناي سلام مرد عن هواهون مزراق زعل ما يوم بتستفاد زمان يدرون دبلاب زبط حنا يسبيقون نوات وقولات زاجيد بنتور كفلة تاي تخالن توسخ حبريتها من زبط حنا كنا كافلوكم يعني قبلومي عسران تشعتهم قوم كم تري وزلهم زي أزي أقداسي حبريتا ويون كنتاتيو ببزح من قدي زبكم زلهم ما حدا من جتراي وسيد كاكت كيلون كبد زبالي حدا تي نايكرنا أفريقيا زينا بفلاي دما أمونغو يرتران توبيانز كبر بزح فيك نيوز سلزلو نحقنته كتناصر كفيديو قالي محبانا زيناتات ونالو نستفل على علامات تباهلوتي حقنيا نغرات كوص زيد اللي مهنيات አሉ ስለዚ بنشتي ነገር كوص ይዝፍተን ንዑግን አገለገልዩ ሚት ኻሚት حق ከይከውን ኸዲዩ ምክንያቱ ዝተጓደለ ከውን ኸል ትቦታ ዝብልዎ ጌጋ ከውን ኸል ወላ ትካለ እንታይ ግን ክንገብር ኣለና ንነገራት ሰሚዕካ በዓልካ መደምደምታ ክትገብር ኣለካ ስለዚ እቲ ሓበሬታ ብኳዕ ኣይኮነን ኢልካ ከምቲ كجبر كوهاب نزجب حبريتا شلل الكاك حلف يتخلني خانيش تيمن اسمعيه دحري كات ማታቸውን ገልጿል። በሰው ላይ የደረሰውን ጉዳት ግን ለማወቅ ከመለከተም ከሚመለከታቸው ወታደራዊና ገለልተኛ አካላት ለማጣራት ያደረግነው ጥረት ግን ለጊዜው አልተሳካም። የብልጽግናው አገዛዝ በትግራይ ክልል አዋሳኝ አካባቢዎች በዙሪያው እያሰፈረ ካለው ሰራዊትና እየቆፈረ ካለው ምሽግ ባሻገርም ሰፋፊ የፕሮፓጋንዳ ዘመቻዎችን በራሱና በቀድሞ የትግራይ አመራሮች በኩል እያከናወነ ሲሆን ወትሮ ከሻቢያ ጋር በመሆን ይፈጽመው የነበረውን ጥፋትን አሁን ደግሞ ከነዚህ ከፊል የትግራይ ኃይሎች ጋር በመሆን ለማከናወን እየሰራ ስለመሆኑ ተደጋግሞ የተነገረ ነው። ሕጂ እንታዩ ለንቀነ ብዛዕባ እዚ ናይ ህወሓት ብዙሓት አርቲክል ዝተጻሓፉ ቀኒዮም እዮም ፍላይ ሓደ ኢንተሊጀንስ ናይ ስለያዊ ሓበሬታ ዘለዎ ናይ አፍሪካ ኢንተሊጀንስ ዝብል ከምኡውን ካልኦት አገደስቲ ኩናት ንትግራይ ዝብል ብተደጋጋሚ ከብልዎ ቀኒዮም እዮም ምስ ኤርትራ ድማ እናላገብዎ ስለዚ እዚ ነገር እዚ ናበይ ገፁ ክኸይድ ስለ ዝድለ ዘሎ እዩ እንድሕር ኢልካ ድማ መጀመርያ እቲ ተፈፂሙ ዝብልዎ ዘለው መጥቃዕቲ ናብ ከባቢ ገማሕሎ ዝበሃል ኮይኑ ከባቢ 6 ኪሎ ሜትር ካብ ደቡብ ናይ ኤርትራ ማለት እዩ ገለገለ ካብቶም ናይ ብልፅግና ካድረታት ዝበልዎ ድማ ኣፅዋር ፀዓና መኻይን ነይረን ወይ እውን ኣፅዋር ዝተደፈነሉ ቦታታት ወይ እውን ድፍዓት ናይ ኤርትራ ናይ ህወሓትን ኣፅዋር ዝተቐመጠሉ ዘለገለገለ ዝብሉ ሰሚዐ ኣለኹ ኣፅዋር ንዓኹም ንኣወጁ ዘቐምጡ ተኮይኖም ምሕራይ ኢለ ሸፈፍ ኢልካ ትሓልፎ ግን እንተወሓደ እንታይ ይብሉ ኣለዉ ምስማዕ እውን ኣገዳሲ እዩ ፍርቅ ለይቲ ተኻይዱ ስለዚ ብስለያ ዝተሰነየ መጥቃዕቲ ምዃኑ ክትግምግም ትኽእል ማለት እዩ ናይ ድሮን ዝመስል ድምፂ ከም ዝሰምዑ ተቐማጦ ናይቲ ዓዲ ከምኡ እውን ተደጋጋሚ ተኽሲ ወይ ከዓ ቦምባ ምፍንጃር ነገር ከም ዝሰምዑ እንደኣን ኤር ኣታክ ኦን አ ቬሂክል ኣብ መኪና ዝመስል መጥቃዕቲ ከም ዝመስል እውን ይነግሩ ማለት እዩ ዝተረኣየ ሓበሬታ እንተሎ ዲስትሮይድ ቪሂክል ዲስትሮይድ መኻይን ከም ዝተሃረማን ዝተቃፀላ ማለት እዩ ሶርስስ ሪፖርት ሲንግ ስሞክ ብርቱዕ ዝኾነ ትኪ ከምኡውን ዕብይ ዝበለ ሓዊ ኣብ ጥቃ ጎቦ ከም ዝረኣዩ ማልቲፕል ትራክስ ኤንድ ቪሂክልስ ዌር አለጅድሊ በርንድ ብዝሕ ዝበላ ወይ እውን ካብ ሓደ ንላዕሊ ዝኾና
مخاينن ናይ ጽዕነት መኻይን ማለት እዩ ከም ዝተሃረማን ዝተቓጸላን ከም ስራየ casualties the number of human casualties currently difficult to verify ዝኾነ ይኹን ናይ ሰብ መጉዳእቲ ወሪድ እንተሎ ዝኾነ ነገር ዝተረጋገጸ ነገር የለን attacker local sources believe the strike was a drone attack carried out by the Ethiopian federal government ቶም ዝረአዩ ወይ ሮዮም ዝበሃሉ ዘለው ናቶም ጥርጠራ ብብልጽግና ዝተፈጸመ መጥቃዕቲ ክኸውን ከም ዝኽእል ግምት ኣለዎም ይብል ኣሎ ካብ ብልጽግና ወጻኢ ምን ኣሎ ብሓዊ ዝፃወት ኣብ ዝዋን እዚ ክትብል ትኽእል so ገለ ነገር ካብቲ ጉዳይ ክንሰምዕ ከለና ዝብልዎ ዘሎ TPLF warning this comes a short after the TPLF ህወሓት ሰንተ ኣብ ዘለንቀነ ህወሓት ሓደ ኣገዳሲ ደብዳቤ ሰዲዱ ነይሩ እዩ ሓደ ኣገዳሲ ደብዳቤ ናብ international community warning that the threat of war is no longer a risk but an imminent danger to the region ስለዚ ህወሓት ሓደ ደብዳቤ ሰዲዱ ነይሩ ናብ international community ደብዳቤ ድማ ቀርቤልካ እንተሪእኻዮ እንታይ ዝብል እቲ ደብዳቤ እዚ ናይ ኩናት ንኽጅምርሲ ሪስክ ኣሎ ወይ እውን ተኽእሎታት ኣሎ ዘይኮነሲ ኩናት ዘይተርፍ ምዃኑ ዝረአ ምልክት ከም ዘሎ ዘይተርፍ ኩናት ከም ዘሎ so war is not risk but an imminent danger ዘይተርፍ ሓደጋ ደበና ናይ ኩናት ከም ዘሎ ህወሓት ዓቢሩ ኣሎ ጽንህ ኢለ እውን ከሪአኩም እታ መግለፂ ናቶም ዝበልዋ so troop build up reports suggest that federal government is digging trenches and amassing troops near the Tigray border ብልጽግና ብብዝሒ ሰራዊት ናብ ከባቢ ትግራይ የፀቅዕ ከም ዘለዎን ድፍዓቱ ይኹዕት ከም ዘለዎን ድፍዓቱ የደላድል ከም ዘለዎን ብብዝሒ ሰራዊት ድማ ኣብቲ ዶባ ፀጊዑ ከም ዘሎ እዩ ዝንገር ዘሎ pattern of the strike the report notes that this follows a similar incident months ago where a drone struck a truck carrying onions and bananas as well as ongoing drone use in the Amhara and Oromia region እቲ ኣጠቃቅማ ናይቲ ድሮን ድማ ቅድሚ ሕጂ ኣብ ትግራይ ኣብ ቅድሚ ክንደይ ወርሒ ካብ ጠለምቲ ወላ ገለ ብድሮናት ዝገበሮ መጥቃዕቲ ነይሩ ንዑ ዝመስል ሓንቲ መኪና ናይ ጽዕነት ሽጉርትን ገለን ጽዒና ዝነበረት ከም ዝሃረሙን ብተደጋጋሚ ድማ ኣብ ክልል ኣምሓራን ኣብቲ ክልል ኦሮሚያን ዝገብርዎ ዘሎ ንፋኑ ንገለና ገበሩ ዝገብርዎ መጥቃዕቲ ምስኡ ዝመሳሰል መጥቃዕቲ ምዃኑ ዝማለት ድማ መረጋገፂ ነቲ ብልጽግና ገይርዎ ንዝብል ዘራጉድ ምዃኑ እዮም ዝነግሩ ዘለው A surge in propaganda from the government aimed at creating division within the Tigray leadership. ብልጽግና ብርቱዕ ዝኾነ ጎስጓስ ህወሓት ኣብ መንጎ ሓድሕድ ይባልዑ ከም ዘለዉ ዘመስል ከምኡ ድማ እቶም ምስ ብልጽግና ሰፊሮም ዘለዉ ከም በዓል መን ኢኻ ትብሎም እዚ ናይ ቀደም ጀነራል ወለካ ሓለቓ ስታፍ ናይ ሰራዊት ዝነበረ ጀነራል ሳሞራ ዝብልዎ ድዩ ካልኦት ኩላቶም መፂኦም ንብልጽግና ዝድግፍ ህወሓት ድማ መጥፎ ምዃኑ ንጽምዶ ድማ ኣበርቲዖም ሕጂ እውን ከስማዕኩም እየ ጽምዶ is a big target ኣብዚ እዋን እዚ ኣንጻርና ኩሎም እዮም ኣዕጢቖም ዘለዉ ዝብል ዘረባ ተደጋጋሚ ይዛረቡ ኣለዉ ጽምዶ ድማ ብግምጣሉ ሓደ ኣገዳሲ ስጉምቲ ወሲዱ ኣሎ ክንሪኦ ኢና ስለዚ ናይ ትግራይ መርሕነት እቲ መንግስቲ ብዝከኣሉ ሓደ ነገር ክገብር ከም ማሕበረሰብ ዓለም እዚ ጉዳይ እዚ ኣብ ካልእ ዘይተደለየ ከይከዶ ከሎ ተቐላጢፉ ዝኾነ ይኹን ስጉምቲ ንክወስድ ተሪር ዝኾነ ወይ እውን ሓያል ዝኾነ ፃውዒት ገይሩ ከም ዘሎን ብግልፂ ሓቲቱ ከም ዘሎን ዓለም ግን ሸለል ኢሉ ይሪኦ ኣሎ ነዚ ጉዳይ እዚ ንዒቕካን ሸለል ኢልካ ምርኣይን ክሳዕ ክንደይ ዓብ ዋጋ ክኸፍል ዝኽእል ጉዳይ ምዃኑ ምግንዛብ የድሊ ምክንያቱ እቲ ኩናት ተመፅኡ እንታይ ክፈጥር ከም ዝኽእል ምግማቱ ከቢድ ኣይመስለንን ትማል ኣብ ትግራይ ኣብይ ኣሕመድ እንታይ ፈፂሙ ሕጂ ድማ ኣብ ኣምሓራ እንታይ ይፍፅም ኣሎ ኣብ ኦሮሚያ ትማል ኣብ ቤተክርስትያን እንታይ ተፈፂሙ ይበሃል ኣሎ ኩሉ ነገር ኣብ ግምት ኢኻ ኣብ ልዕሊ ሲቪል ክገብርዎ ዝኽእሉ ሓደጋ ብዙሕ ግምታትን ንምግማቱስ ክብድ ዝበለ ነገር ከም ዘይኮነ ፍሉጥ እዩ Front, TPLF, released a statement on June 3rd warning of what it describes as a rapidly deteriorating political and security situation in Ethiopia. The aid memoir raises concerns over the collapse of the cessation of hostilities agreement, worsening humanitarian conditions, and the growing risk of renewed armed conflict, while calling for urgent international intervention and renewed political dialogue. The following is the document in its entirety. Aid memoir, an urgent call to avert an imminent and catastrophic war. Date, June 3rd, 2026. To diplomatic missions and international partners. ብሓፈሻ ከም ትሪእዎ ዘለኹም ተደጋጋሚ ህወሓት ብግልፂ ይሓትት ከም ዘሎን ነቲ ኩነታት ማሕበረሰብ ዓለም ቀልጢፉ ምትእትታው ብምግባር ዝከኣሎ ነገር ክገብር ከም ዘለዎ እዮም ዝሓቱ ዘለዉ ብወገን ህወሓት ክሪኦ ከለኹ they are trying their best ነቲ ኩናት ንምድሓን ወላ ምስ ኤርትራ ፅምቶ ዝገብርዎ ዘለዎ ጥራይ ደይኮነ ብተደጋጋሚ ዝወስድዎ ዘለዎ ስጉምቲ እቲ ውዕል ፕሪቶርያ ሙሉእ ብምሉእ ዘፍረሰ ብልጽግና
ሕጂ ድማ ናብ ኩናት ገጽ ይኸይድ ከም ዘሎ እዮም ዝነግሩ ዘሎ ኩሉ ትሶም ዝገብርዎ ዘለዉ ነፍሶም ንምድሓን ህዝቦም ንምድሓን ክልሎም ንምድሓን ረብሓታቶም ንምሕላው ዝገብርዎ ዘለዉ እዩ ግፋ ይገብር ኣሎ ገለ ይገብር ኣሎ እናበሉ አንጻሮም ሰፊሕ ዝኾነ ፕሮፓጋንዳ ይገብር ኣሎ ብግብጢ ኣሎ ትብልጽግና ገጅፍ ሰራዊት የደላድል ከም ዘሎ እዩ ዝነገር ስለዚ ንሱ ንኩናት ይዳሎ ንጸላእዩ ድማ ንኸይዳሎ በቶም ተጋሩ ገይሩ ሰፊሕ ዝኾነ ፕሮፓጋንዳ አንጻሮም ይነዝሕ ኣሎ ናይ ብሓቂ ዘገርምን ዘስደምምን ኩነታት እዩ የግዳስ ብልጽግና ማይ ዓሚኹ ከም ዝሰርሕ ፍሉጥ እዩ ምክንያቱ ብልጽግና ንተጋሩ ኩሎም ዘራያት ሒዙ መፅኡ ኣይሰለጦን እቶም ሳላቶም ዘራያት ኣብ ስልጣን ኮፍ ኢሉ ዘሎ ሳላ ሻዕብያ ድማ እዩ ኣብ ኩል ስልጣን ኮፍ ኢሉ ዘሎ ባዕሉ ዝበለ እዩ በይኑ ስርኡ እንታይ ምዃና ፋኖ ኣፍሊጦም እዮም እኮ ስረ ናይ ብልጽግና ንበይኑ መን ምዃኑ ሸነ ኣፍሊጦም እዮም ንበዓል ሸነ ኣብ ከባቢ ኣዲስ ኣበባ ዝገብርዎ ዘሎ ዕንወት ክቋፀር ዘይከኣለ እዩ ወይ ምሶም ተሻሪኹ ህዝቢ ዝቐትል ዘሎ እዩ ኣብ ኣምሓራ ፋኖ ለንቀነ ጥራይ ዝገበሮ ክርእየኩም እየ ጀስት ንበይኑ ተዋጊኡ ክሰብሮ ዝኽእል ከፍርሶ ዝኽእል ድፋዕ የለን ክስዕሮ ዝኽእል ኣካል የለን ተጋሩ ኣብ ነፍሶም ኣሚኖም ጥራይ መዚ ኩናት ንኤርትራ ኣሚኖም ወይ ንገለ ኣይኮኑን ናብ ነፍሶም ኣሚኖም እዮም ዝኣትውዎ ዘሎ ኣብ ነፍሶም ካብ ምንታይ ከኣምኑ ክእሉ እንድሕር ኢልካ ወይ ልክዕ ተጋሩ እኮ ጀነራላት ዘለዎም እዮም ምድብ ሰራዊት ዘለዎም እዮም ተመክሮ ናይ ኩናት ዘለዎም እዮም ፋኖ ትማሊ ኦርጋናይዜሽን ዘይነበሮ ቅድሚ ትማሊ እቲ ሓበራዊ ግንባር ኣቆይሙ እኮ ካብ ገዝኡ ተበጊሱ ፋኖ ኣብ ከመይ ዝበለ ደረጃ በፂሑ ኣሎ ስለዚ ይሪእዎ ኣለዉ አንጻራ ብዝተበገሰ ኩሉ ንዓበየ ዝኸይድ ዘሎ ስለዚ ተጋሩ ግዳ ክንምንታይ ሓይሊ ዘለዎም ተመክሮ ዘለዎም ዕላማ ድማ ንጹር ዘለዎም ልዕሊ ኩሉ ድማ ትክክለኛ ዕላማ ንኩናት ዘለዎም ትክክለኛ ዕላማ ስለምንታይ ከም ንተጋሩ ገይሩ ዝብድሎ የለን ኣብይ ኣሕመድ ኩሉ ነገር ይዓፂቦም ዘሎ ኩሉ ነገር ዓፂቦም ኣሎ so they have every reason ኣበርቲዖም ንኽቃለሱ ኣበርቲዖም ንኽቃለሱ ዝኣክል ምክንያት ኣለዎ ልዕሊ ኩሉ ድማ ኤርትራ ኣላ ኣብ ጎኖም ሱዳን ኣላ ኣብ ጎኖም ኩሉ ነገር ኣብ ጎኖም ኣሎ ኣብቲ ከባቢ ክገብር ዝኽእልን ሓገዝ ክህብ ዝኽእልን ኩሉ ኣብ ጎኖም ኣሎ ኣምሓራ ፋኖውን ምስኦም ኣሎ ስለዚ this is going to be ናይ ቀርኒ ኣፍሪካ ወሳኒ ኩነታት ኢና ናቱ ዘለና ናይ ቀርኒ ኣፍሪካ ወሳኒ ኩነታትን መድረኽን ኢና ናቱ ዘለና so decision taken over 1 million participants in the consultation ever supported the reinstation of 2020 elect ስለዚ ተጋሩ ነቲ ቅድሚ ኣብ ግዜ 2010 ዝነበረ መንግስቶም ክመልሱ ከለዉ ህዝቢ ናይ ትግራይ ዝደገፈ ምዃኑ ይገልጽ ኣለዉ ስለዚ በዓልና ብዓድና ንህዝብና ከነመሓድር ህዝብና መሪፁናይ ነቲ ዝነበረ ብሰንኪቲ ኩነታት ተባሂሉ ጠጠው ኢሉ ዝነበረ ኩነታት ኢና መሊስና እምበር ዝገበርናዮ ወይ ዝጠሓስናዮ ወይ ዝወሰድናዮ ሕማቕ ስጉምቲ የለን ይብሉ ኣለዉ humanitarian and economic situation siege conditions federal መንግስቲ ብነዳድን ብኻልእ ኣገደስቲ ነገራትን ገይሩ ዓፂዎ ከም ዘሎ ነቲ ክልል inflation and shortage basic necessities beyond much of ordinary citizens ነቲ ህዝቢ ነቲ መሰረታዊ ነገራት ናይ ሕክምና ይኹን ምግቢ ይኹን ነዳድ ይኹን ካልእ ኩሉ ዓፂዩ እነባብሮ ኣዝዩ ከም ዝኸርር ገይሩ ኣሎ ቀፂሉ ኢንሰርክልመንት ናይ ብልጽግና ሰራዊት ብየማኖምን ፀጋሞምን ክባን ዕፅዋ እናገበሩ ድፍዓቶም ይኹዕቱ ከም ዘለውን ነቲ ህዝቢ ነቲ ሰራዊት ነቲ ህዝቢ ድማ ሞራሉ ንምትንካፍን ንምርዓዱን ኩሉ ዝከኣሎም ይገብሩ ከም ዘለውን IDP crisis እቶም ተመዛቢሎም ዘለዉ ሰባት ካብ ንዓዶም ምምላስ ተኸልኪሎም ኣለዉ ካልእ ድማ ዝግባኦም ቀረባትን ይረኽቡ ኣለውን ዲክላይኒንግ ኤድ ድማ ናብ ትግራይ ዝመፅእ ዝነበረ ብዝተፈላለየ ምክንያት እናጎደለ እናጠፈ ከም ዝኸደ እዮም ዝነግሩ ዘለዉ ዋይደር ኮንፍሊክት እቲ ብልጽግና ዝኽተሎ ዘሎ መንገዲ ናብ ትግራይ ጥራይ ደይኮነ ኣብ ካልኦት ክልላት ኣብ ክልል ኣምሓራ ዝገብሮ ዘሎ ናብ ኦሮምያ ዝቕፅሎ ዘሎን ናብ ትግራይ ከስፋይ ዝፍትን ዘሎ ሓድሽ ነገር የለን ኣብዚ እዮም ዝብል ዘሎ ኣብ ትግራይ ኣይ ኩናት ኣይ ሰላም ገይሩ ፀኒሑ ስለዚ ናብ ኩናት ክቕይሮ ይፍትን ኣሎ እዚ ኩናት እዚ ግን ናብ ተጋሩ ጥራይ ኮነ ዝገብሮ ዘሎ ኣብ ክልል ኣምሓራ ዝገብሮ ዘሎ እዩ ኣብ ክልል ኦሮምያ ድማ ዝቕፅሎ ዘሎ እዩ ስለዚ nothing new here ነቲ ዝለመደ እዩ ዝገብር ዘሎ እቲ መንግስቲ እዮም ዝብልዎ ዘሎ ማሕበረሰብ ዓለም ዓይኑ ፀቂጡ ዝርዮ ዘሎ ብሕቡእ ዘጣቅዓሉ ዘሎ ኩነታት እዩ ዝፍፅም ዘሎ ግን ደጊምና ንነግረኩም ኣለና እዚ ኸ ኣገዳሲ እዩ ፅባሕ ንጎኒ ዝመፅእ ኩነታት ኣቐዲምካ ማሕበረሰብ ዓለም ምሕባር ኣገዳሲ እዩ elections present as democratic legitimacy but exclude ትግራይ ዋላ እውን እቲ ምርጫ ገይረ ኢሉ ዝጀሃረሉ ዘሎ ነገር እንተኾነ ንትግራይ ኣብቲ ምርጭኡ የእተዋን ስለዚ ኣብ ትግራይ ዘለዎ ስልጣን እውን የብሉ ንምርጭኡ ከማን ናብቲ ምርጫ እውን ከሳትፋን ዘይካለ ክልል ከም ናቱ ገይሩ ኣብ ልዕልያ ክገብሮ ዝኽእል ወራር እውን ቅቡልነት ክህልዎ ኣይክእልን እዮም ዝብሉ ዘሎ ብኩሉ ዕፅዋ ገይርዋ ዘሎ ላርጅ ፓርትስ ኦፍ ኣምሓራ ኦሮምያ ቤንሻንጉል ጉሙዝ ኤንድ ጋምቤላ ኩላቶም ከማ ኣብ ካልእ ቦታታት እውን እቲ ምርጫ ኣብ ትግራይ ጥራይ ደይኮነ ኣብ ዓብ ክፋል ናይ ኣምሓራ ኦሮምያ ቤንሻንጉል ከምኡን ጋምቤላ ይተኻየደን
So regional and international implications እዚ ጉዳይ እዚ ዓብይ ፅልዋ ክህልዎ ዝኽእል እዩ ማሕበረሰብ ዓለም ካብ ብሕጂ ነዚ ኩነታት እዚ ርዩ ዘድሊ ስጉምቲ ክወስድ ከም ዘለዎ እዮም ዝተሓሳስቡ ዘለዉ it's important ነቲ ማሕበረሰብ ዓለም ደጊምካ ደጋጊምካ ምንጋር ከም ዘድሊ risk of renewed war ዓብይ ኩናት ክግባር ከም ዝኽእል ናብቲ ዞባ ድማ ዓብይ ፅልዋ ክፈጥር ዝኽእል እዩ ስለምንታይ ናይ ዞባ ጉዳይ ምጥቃስ ኣብዚ ተጋሩ ኣዝዩ ኣገዳሲ እዩ ዋይዛ ምክንያቱ እቲ ዞባ እንታይ ከም ዝመስል ትሪእዎ ኣለኹም this is the region ኢትዮጵያ ዝበሃል ዝቃፀል ዘሎ ዓዲ እዩ and ብርግፅ እቲ ኢትዮጵያ ጥራይ ዘይኮነ ኣብ ኢትዮጵያ ዝተፈላለየ ካልእ ኩናትን ሽግርን እዩ ዘሎ ብዘይ እቲ ናይ ትግራይ ጥራይ ከምኡ ቀፂልካ ናይ መን ኢኻ ትብሎ ናይ ሱዳን ውሰዱ ናይ ሱዳን ኩነታት ኣዝዩ ከቢድ እዩ ዘሎ ናይ ሶማልያ ኩነታት ሕጂ ፅነ ኢለ ከሪአኩም እየ መሊሱ ሕጂ እኳ ቁርብ ተስፋ ይህብ እምበር ኣዝዩ በዳሂ ኩነታት እዩ ዘሎ ስለዚ እዚ ጉዳይ እዚ ሓንሳብ እንተተፈንጂሩ መትሓዚ ክርከቦ ዘይከል ኩነታት ምዃኑ እዮም ዝነግሩ ዘለዉ እቲ ብልፅግና ግን ብሓደ ወገን ጥራይ ዘይኮነ ዝመፁ ዘሎ ክሲ በብዙሕ መንገዲ ዝመፁ ዘሎ Prosperity Party has secured another 5-year term in Ethiopia's national election, but the victory is heavily overshadowed by intense instability. The northern region of Tigray was completely excluded from the vote, leaving millions of citizens without federal representation for 6 consecutive years. Now, this lack of participation stems from a fragile 2022 peace deal that is rapidly unraveling, with local Tigrayan leaders defying the and united women of the whole ladies. We had gentlemen earlier, now we have ladies. Now let's begin with Mabel. Mabel, we have to start with the sheer scale of exclusion here. Out of 130 million people, the entire Tigray region was completely left off the ballot. Can Prime Minister Abiy Ahmed claim a legitimate democratic mandate to govern a unified Ethiopia when millions of his own citizens in the north were denied a voice in parliament for the 6th straight year? So እንታይ እዮም ዝብሉ ዘለዉ እዚ ሓደ ካብቲ ነቲ ምርጫ ኢሌጂቲሜት ወይ እውን ዘይተቐባልነት ንክህልዎ ዝገብር ነጥቢ ስለ ዝኾነ ኣገዳሲ እዩ እንታይ እዮም ዝብሉ ዘለዉ ኣብዚ እንተሪኢኹሞም ብዛዕባ ምርጫ ናይ ኢትዮጵያ ክትዛረብ ከለካ ዳርጋ ብዙሕ ህዝቢ ኣይመረፀን ጥራይ ዘይኮነ ብዓብዩ እቲ ክልል ትግራይ ዝበሃል ኣብቲ ምርጫ ኣይተሳተፈን ኣብ ፖለቲካ ናይ ኢትዮጵያ ብዘይ ድምፂ ክንደይ ገይሩ ዶ ትግራይ ፈሊጥኩም ኣለዎ ኣይዛረቡሉን እዮም በዓል ጌታቸው ረዳ ፃድቃን ዝምልከቶም ጉዳይ ስለ ዘይኮነ ኣይዛረቡን እዮም 6 ዓመት ገይሩ ኣሎ ፌደራል መንግስቲ ዝበሃል ኢትዮጵያ ትግራይ ግን ቦታ የብሉን ኣብቲ ፌደራል ቦታ የብሉን ን6 ዓመት ሕጂ ድማ ቅድሚ 5 ዓመት ዝተገበረ ምርጫ ከምኡ ሕጂ ድማ ቦታ የብሎምን ስለዚ ትግራይ ሃገር ድዩ ክልል ድዩ እንታይ እዩ something they need to really define for themselves ትግራይ እንታይ እዩ ከም እንታይ ፋንክሽን ዝገብር ዘሎ ከም እንታይ እዩ ዝቕፅል ዘሎ ምክንያቱ ኣካል ናይቲ ፌደሬሽን ድሕሪ ኮይኑ ቦታ ክወሃቦ ይግባእ ኣካል ናይቲ ፌደሬሽን ዘይኮይኑ ድማ ካልእ መንገድታት ክፍጠረሉ ይግባእ ንሪኦ ዘለና ትግራይ ግን መንጎ ንሕሰብን ንኩናትን ቅድሚት ይወሃቦም ኣሎ ኣብቲ ዝግቦም መሰል ግን ዝኾነ ነገር ክወሃቦም ኣይክእልን እዩ ዘሎ እዚ ኸማ ነቶም ተጋሩ ሓድነቶም ንክሕይሉ ኣገዳሲ ነይሩ ዝኾነ ንትግራይ ኣብ ዝኾነ ምርጫ ከየተወን ዝኾነ ቦታ ከይሃበን ኣብሲ ናይ ኢትዮጵያ ትክክለኛ ምርጫ ኣካይደ ንኩሉ ኢትዮጵያዊ ዝውክል መራሕየ ክብል ከይኽእል ዶ እያ ትብላ ዘላ Absolutely not. There's no way to unify any nation when a large amount of it is being excluded and continues to be excluded. It's not something that the Tigrayan people have not experienced before. This is something that's become normal to them and to us rather. And it's unfortunate. There's no way that Ethiopia can actually succeed or have a sustainable future if a large amount, even if a small amount of its population is being excluded from the ability to vote. That is not a democracy. And so it's really disappointing to be put in this position again, but there's no way that a country can be unified when many of its citizens are being excluded from the... Exactly. ni ሓደ ክፋል ናይቲ ሃገር ጠቕላላ መሰሉን ድምፁን ዓፂኻ ሓድነት ናይቲ ሃገር ከተረጋግፅ ኣይትኽእልን ኢኻ ነቲ ህዝቢ ድማ ይውክሎ እየ ክትብል ኣይትኽእልን ኢኻ እያ ትብል ዘላ ስለዚ ተጋሩ ነዊሕ እዋን ተጋሩ ጥራይ ዘይኮኑስ ካልኦት እውን ኣብቲ እዚ ምርጫ ድማ ዲሞክራሲያዊ ኢልካ ድማ ሽም ዘይምሃቡ ምክንያቱ ኣብ ዲሞክራሲ ድምፂ ናይ ህዝቢ ጠቕላላ ዓቢስካ ክኸይድ ስለ ዘይክል እዮም ዝብሉ ዘለዉ ኣገይ ተመሳሳሊ ተደጋጋሚ መደምደምታ ኢና ንርኢ ዘለና ሓንቲኻ ክንሰምዓ ንእሽተይ እሞ ክንሓልፍ illegitimate from the outset due to a heavily restricted political landscape, with primary opposition challengers either jailed, banned, or even pushed into exile. What real choice did the 50 million registered voters have other than ratify Abiy's Prosperity Party?
Absolutely. I agree with the previous speaker, with Mabel, that this is really not a way to unify the nation. And although that it's really not unheard of for Ethiopia having a rigged election, this is the seventh election under this system, and there's always concerns, there's always rigging. What makes this worse is that it's happening amid genocide, continuous war, mass detention, massacres. On the same day an election was going in the southern part of the country, there were 46 Christian Amaras have been massacred. So there's a lot of stability issue. My goodness. I mean, ዓለም ክሳዕ ክንደይ ፀማምዝኒ ሂብዎም ከም ዘሎን ኢትዮጵያ ይሕዝኑን እዮም ብሓቂ ሓቂ ንምስራብ ህዝቢ ኢትዮጵያ ፀማምዝኒ ዝኸፈ ፀማምዝኒ ዝተዋሃቦም ህዝቢዮም ክንብል ንኽእል ምክንያቱ ከምኡ እንተዘይከውን ነይሩ ክንዲዚ ዓይነት ግፍዒ እናተፈፀመ ከሎ ብኩሉ ገበናት መዓልቲ ምርጫ ጥራይ ሳብ ኣምሓራ ከባቢ ኣብ 46 ሰባት ተቐቲሎም ይብሉ እዚ ከም ዜና ክኾነሉ ዘይክእል ሃገር ተኮይኑ ጋድ ነውስ እንታይ ዓይነት ሃገር እዩ ጉዳይ ዝሃገር እዚ ስለዚ ዲሞክራሲያዊ ምርጫ ጌርና ኢሉ ዝዝረብ ዘሎ ፈፂምካ ተዋስኦ ምዃኑን ካውን ዘይክልን ኣባይታ ዘየለን ቦግ ኣቢልካ ዝዝረብ ዘረባ ምዃኑ እዮም ዝብሉ ዘለው ስለዚ ብሓፈሻ ንህዝቢ ዝኣክል ምርጫ ኣይነበሮን ዋላ እውን እቲ መሪፁ ዝበሃል ዘሎ ንብልፅግና ጥራይ ክመርፅ ዝኽእል እምበር ካልእ ነቲ ምርጫ ኣመራፂታት ፈጢሩሉ ነይሩ ክበሃል ኣይክእልን እዮም ዝብሉ ዘለው ኣሊጌሽን ፕሪሪጊንግ ከምኡ ድማ እቲ ምርጫ ከይተጀመሩ ከለውን ብዙሕ ዓይነት ስርቅን ምትላላትን ዝነበሮ እዩ ኣቐዲሙ እቲ ብልፅግና ዘድልዮ ነገራት ሒዙ ዝነበረን ንኸምስል ተዋስኦ ንክገብር ፐርፎርማቲቭ ኢሎሞ ተዋስኦ እዩ ነይሩ እምበር ሓደ ምርጫ ኢልካ ክዝረብ ዝኽእል እውን ኣይኮነን እዮም ዝብሉ ዘለው and such as ብዙሓት ከምኡ ኢሎም እዮም concept specific voting stations deliberately engineering the results so the victory would not appear as suspicious as 100%. ዋላ እቲ ኮራሲ ከሲርዎ ዝበሃል ዘሎ እውን ደይ መደይ ተባሂሉ ሚእቲ ካብ ሚእቲ ረኺብዎም ተባሂሉ ፀርፊ ኮይኑ ከይስማዕ እዮም ገለገለ ፓርቲታት ገለ መናብር ሂቦም ዘሎ ዝመስል ዘሎ ኩሉ ነገር ባይ ዲዛይን ዝተገበረ እምበር ምርጫ ኣይኮነ ነይሩ ነዚ ምርጫ ድማ ብዙሕ ኣቓልቦ ክወሃበ ይግባአን እዩ እቲ ምርጫ ብትኽክል ንህዝቢ ነቲ ሃገር ዝውክል ከም ዘይኮነ ብልፅግና ድማ ነዚ ምርጫ ከም ፕሪኮንዲሽን ከም ሓደ ቅድሚ ኩነት ወሲዱ ንሕማቕ ነገር ንመግበሪ ክጥቀመሉ ከም ዝኽእል እዩ ዝንገር ዘሎ እዚ ሓደ ኮይኑ ካልእ ናብ ቀርኒ ኣፍሪካ ንእሽተይ ስክሪንና ክንርኢ እንተኮይና ድማ ሓደ ካብቶም ዓበይቲ ዜናታት ኣብ ዝዋንና ዘለዉ ጉዳይ ናይ ሶማልያ እዩ ምክንያቱ እቲ ዞባ ኩሉ ግዜ ኣሰካፊ ስለ ዝኾነ Fighting erupted in the Somali capital, Mogadishu, between government forces and opposition groups. The violence marked the culmination of a long-running dispute over electoral reform that has flared intermittently since at least 2012. ከም ትሪእዎ ዘለኹም ጉዳይ ናይ ሶማልያ ኣዝዩ ከቢድ ዝኾነ ወጥሪ ዘሎ and few ነቲ ታሪክ መንግደፎ ለንቀነ ዘለዎ ጉዳይ እንተሪኢኻ ብብዙሕ መንገዲ ኣብ ሕማቕ ደረጃ ከም ዘለዉ እዩ ዝንገር and I mean the political system ናቶም እዮም ዘርእዩና ዘለው ኣብዚ ከሪአኩም ዳርጋ መዛረባ ርእሲ ኮይኑ ዘሎ ሲዩ እጅ እኳ ቁሩብ ካብ ናቡ ህድእ ኢልሎ ዝብል ዘረባ ንሰማዕ ኣለና ይግበረሎም ክብለኩም ይደሊ Political crisis is spilling into the streets of Mogadishu. Armed clashes broke out ahead of a planned anti-government protest, with the opposition accusing President Hassan Sheikh Mohamud of trying to extend his term in office, which ended on May. So ከም ትሪእዎ ዘለኹም እቲ ትግራይ ዝበሃል ሕጂ ሌተስት ሪፖርት ዝረኸብኳ እንተሪና ቁሩብ ተማሂሽሎ ይብልለው ይግበረሎም ከዓ returns to Mogadishu after deadly clashes. Relative calm has returned to Mogadishu after 2 days of intense fighting between government forces and opposition-aligned armed groups that displaced civilians and disrupted daily life across the capital. Heavy clashes erupted in several districts, including Halwadag, amid growing political tensions over constitutional changes that opposition leaders say could extend the tenure of Hassan Sheikh Mohamud and delay elections. ከም ትሪእዎ ዘለኹም እቲ ጉዳይ ክሳዕ ክንደይ እተሓላለኸ ፀገም ከም ዝኾነ ብቐሊሉ ድማ ኣብ ሓፂር ግዜ ክትፈትሖ ትኽእል ወይ ከዓ መዕለቢ ክትረኽበሉ ትኽእል ሽግር እውን ከም ዘይኮነ ኢና ንርኢ ዘለና ናይ ኣፍሪካ ፀገም እዩ ኢልካ ክትዛረበሉ እውን ትኽእል ኢኻ ግን ናይ ኣፍሪካ ፀገም እዩ ምባል ጥራይ እውን ንባዕሉ እኹል ኣይኮነን ምክንያቱ 10 ግዜ ብዛዕባ እቲ ፀገም ስለተዛረብካ ዝመፅእ ለውጢ የለን what is going to be the solution እንታይ ክኸውን እቲ መፍትሒ ዝበሃል ዘሎ ሓሰን ሼክ almost 5 ዓመት ኣብ ስልጣን ገይሩ ነይሩ ኣብዘን 5 ዓመት እንታይ ፈጢሩ ይኸውን ኣብቲ ሃገር እንድሕሪ ኢልካ
ዝኾነ ነገር እንታይ ለውጥ ኣምፅኡ ንዝብል Mohammed immediately announced that the next elections would be conducted by universal suffrage. And originally, it looked like this might actually happen. In May 2023, for instance, his government announced that it had come to an agreement with Somalia's regional governments, known as federal member states, to move towards universal suffrage, with regional elections due for June 2024 and national elections for November 2024. However, as negotiations got into the nitty-gritty, some of the more powerful federal member states soured on the idea, accusing Mohammed of trying to essentially centralize power. This triggered a constitutional crisis in 2024 when the federal parliament approved the electoral reforms via constitutional amendments, prompting Puntland and Jubaland to suspend relations with the federal government. ከም ትሪእዎ ዘለኹም እቲ ሃገር እዚ ጅቲ ኣቃሊሎም ዝዛረብዎ ዘረባ ክሰምዑ ከለኹም they always think እቲ ነገራት ቀልል ኢሉ ከምዚ ናይ ዲሞክራሲያዊ ሲስተም ቋማት ኣካይዳ ገለመለ ንክገብሩ ዝፍትኑ ዘለዉ ይመስል እቲ ሃገር ከምዚያ ትመስል እሞ ተመቃቅላ ናይ ፌደራል ስቴትስ ክልተ ስቴትስ ኣለዋ ጠቅላላ ምስቲ ምስ ፌደራል መንግስቲ ኩሉ ግዜ ፀገም ዘለዎም ሓደ ኣብ ላዕሊ ዘሎ ፑንትላንድ ዝበሃል ንሱ ምስ ኢማራት ጥቡቅ ዝኾነ ዝምድና ዘለዎ እዩ ከምኡ ድማ ናብ ኬንያ ዶብ ዘሎ ታሕቲ ጁባላንድ ዝበሃል ንሱ እውን ምስ ኢማራት ኣዝዩ ጥቡቅ ዝኾነ ዝምድና ዘለዎም እዮም ክልቲኦም ሓደ ናብ ሶማሊላንድ ትሪእዎ ዘለኹም እዮም ሶማሊላንድ ኦልሬዲ ኢማራት ጠቅላላ እስራኤል ኣፍልጦ ሂባቶ ዘላ ስለዚ እቲ ፑንትላንድ ዝበሃል ንባዕሉ ምስ ኢማራት ቅርበት ዘለዎ እዩ ዝክርቱ ኮይንኩም እቲ ዝዓበየ ቤዝ ናቶም እቲ ቦሳሶ ዝበሃል ካብቲ ቦታ እዩ እቲ ሰራዊት ናይ ኢማራት ሓደ ዓብይ ቤዝ ገይሩ እቶም ዕጡቃት ምልሻታት ድዮም ገለመለታት ካብ ካላምፅዩ ካብኡ እዩ ናብ ሱዳን ናብ ዳዕመ ሰብሪዕ ዝእትዎም ነይሩ ስለዚ እቲ ምስ ሶማልያ ምስ ተባእሱ ካብኡ ውፃእ ምስ ዝበልዎ ብታሕቲ ዝስራሕ ብዙሕ ገይም ኣሎ ስለዚ ተን ክልተ ስቴትስ ተን ፑንትላንድን ጁባላንድን ዝበሃል ኦልሬዲ ናይ ደጋ ሓይልታት ዘለዎም እዮም ሓድነት ድማ የለን እቲ ሰብኣይ ትሪእዎ ዘለኹም እዚ ሓሰን ሼክ ድማ ንባዕሉ ድሮ ንኤርትራ ተኣክል ሃገር ከማን ክኸስር ዝኻለ እዩ ምክንያቱ ኤርትራ ንዑ ብዙሕ ክጠቕመ ትኽእል ነበረት ሃገር እያ ነይራ ብዙሕ እውን ክጠቕመ ዝፈተነት እያ እዚ ማለት እንታይ ምስ መን ይሰርሕ ናበይ ይኸይድ ናብ ኩሉ መፅመፅካ ስለ ዘሎ ከም ንሪኦ ዘለና now he is in a big trouble ንባዕሉ ጥዕሚ ስልጣኑ ኣልዩ ክእለ የሎም ዝደልዩ ሶማላውያን ብፍላይ እቶም ንኤርትራ ዝፈቱ ሶማላውያን ኣክቲቪስትስ እዚ ሰብ እዚ መዓስ ይጓሓፈልና ጥራዮም ዝብሉ ምክንያቱ ሓደ ካብቲ ዝምድና ምስ ኤርትራ ክልዕልሕን ፅቡቅ ከይከይድን ዝገብር ዘሎ ሰብ ንሱ እዮም ዝብሉ ካብቲ ዘሎ ኩነታት ውፅእ ኢልካ እንተሪኢካ ግን ካልእ እውን ኣለዎ ትፀገም ትርኩም ምስቲ ፌደራል መንግስቲ ኮይና ትሕግዘላ ክብሉ ከለዉ እተን ካልኦት ስቴትስ ድማ ገሊአን ብእስራኤል ካልኦት በኣሜሪካ ካልኦት እውን ብኢማራት እናተደገፉ ነቲ ማእከላይ መንግስቲ ልሕልሑን ድኹምን ክኸውን ከም ዘለዎ እዩ ዝንገር ዘሎ ኣጋይን ምንቲ ርእስኻ ዲሞክራሲ ዝበሃል ንከምዚ ዓይነት ኣጀንዳታት ኣዝዩ ምቹእ ስለ ዝኾነ እዛ ጉዳይ እዚኣ ንሶማል ናበይ ከተብፅሓያ ኣይዶኖ ግን ቀሊል ዘይኮነ ብድሆ ኣለዎም ኣብዚ ዓመት እዚኣ ከምኡ እውን ኣብቲ ዝመፅእ ዘሎ ዓመት እውን ይብሉ ኣለዉ and it's going to be very very serious እቲ ጉዳይ ከም ንሪኦ ዘለና ምርጫ ናቱ ድማ ኣብዚ ኩዲ ነይርዎ እጂ ድማ ድራማ ክጅምር እዩ ምርጫ ክኸውን ከሎ ድራማታት ኣብ ኣፍሪካ 4 to 5 years. At the time, it wasn't clear whether this would apply to Mohammed, given he was elected in 2022 when terms were 4 years. In May, however, just before his 4-year term would have ended, but with no election scheduled, Mohammed announced that the constitutional amendments did in fact apply to him, and that he would thus stay in post for an extra year. Unsurprisingly, this didn't go down well with the opposition. ብሓፈሻ ሓድሽ እቲ ቅዋም ከም ዝቀየርዎ ድማ ቀደም እቲ ፕሬዚደንት ናይቲ ሃገር ን4 ዓመት እዩ ዝብል ነይሩ እቲ ቅዋም ናቶም ኣብዚ ሓድሽ ዘመሓይሽዎ ግን 5 ዓመት እዩ ዝብል እዚ ናይ 5 ዓመት ግን ንዑ ትምልከት ድያ ዋላ ነቲ ድሕሪኡ ዝመፅያ ትምልከት እንትብል ንሱ ንዑ ከም ትምልከት ገይርዎ ኣሎ እዚኣቶም ከዓ ኣይትምልከቱን እያ ብዝብል ዝግበር ዘሎ እዩ ኣነ ክሪኦ ከለኹ ሓንቲ ዓመት ናብቲ ናይ ተብልናያ ግን እቲ ሃገር ግን ዓብዪ ኢንሰኪሪቲ ተፈጢሩላ ከም ዘሎን ዝቕፅል ድማ ከመይ ክኸውን ከም ዝኽእል እዩ እዚ ናብታ ቻርት ተመሊስካ ክትርለካ መቐፀልታ ልክዕ ከምቲ ኣከባቢና ዘሎ ካልእ እዚ ንሪኦ ዘለና ናይ ሶማልያ ከመይ ኢሉ ኣሎ ኣብ ሱዳን ድማ ንእሽተይ ክንትንክፍ ምክንያቱ እቲ ዞባቲ ክሳዕ ክንደይ ከቢድ ዞባ ምዃኑ እናተገንዘብካ ክትከይድ ስለ ዘለካ there was this report ብዛዕባ ናይ ሱዳን ድማ ሓደ ዋዕላ ኣብ ኣዲስ ኣበባ ተኻይዱ ነይሩ እዮም ዝብሉ ዘለዉ agree on peace roadmap in Addis Ababa.
A broad coalition of Sudanese political and civil groups has reached a consensus on a roadmap aimed at ending Sudan's ongoing conflict during talks held in Addis Ababa. The consultations were facilitated by the Quintet mechanism, which includes the United Nations, African Union, European Union, League of Arab States, and Intergovernmental Authority on Development. In a joint statement, participating groups agreed to establish a preparatory committee to launch a Sudanese ሱዳን ድማ ከም ትሪእዎም ዘለኹም ኣብ እቶም ኩንተት ዝበሃሉ ሕብረት ኣፍሪካ ኤውሮፕያን ዩኒዮን ብላብላ ዝበሃሉ ኩላቶም ተሓዊሶም ሓደ ዋዕላ ኣካይዶም ነይሮም ነቲ ፖለቲካል ኤሊት ናይ ሱዳን ኣብ ኣዲስ ኣበባ እዮም ዝብልዎም ዘለዉ I don't think ክንድውል ኣለውጡ ከምፅእ ዝኽእል ግን ኣብ ኢትዮጵያ ክሳብ ዝኾነ ኢትዮጵያ ንባዕሉ እንታይ ዓይነት ተራ ኣለዎ ኣብ ግምት ኢኻ A broad coalition of Sudanese political and civil groups reached a consensus on roadmap designed to end the country's ongoing conflict. ስለዚ እቲ ሲቪል ሶሳይቲ እቲ ፖለቲካል ፓርቲስ ገለ ይዘራረቡ ኣለዉ እዩ ዝበሃል ኣብ መወዳእታ ነቶም ክልተ ጀነራላት ወይ ድብልዎም ንዳዕመ ሰሪዕነት መንግስቲ ሱዳንን ተረዳድዮሞም እዚ ሲቪላዊ መንግስቲ ዝበሃል ዘሎ ስልጣን ክርከብ እዮም ዝደልይዎ ዘሎ ናይ መን ልኡኻት ምዃኖም ብመን ዝኽፈሉ ምዃኖም ድማ ሓደ ካብቲ ኢማራት ዝደልዮ ንሱ እዩ ክትሪእዎ ኢኹም ድማ እቲ ጉዳይ ሳዕ ክንደይ ክሸናኽርዎ ከም ዝኽእሉ ሱዳን ነቲ ጠቕላላ ብወታደራዊ ዓወት ዘይተዓዊታ ማለት እዩ The talks were supported by the Quintet Bahal Malet mechanism, which consists UN, African Union, EU, Arab League, and IGAD, Kulatom regional bodies Balu, Europa Hebret Africa, UN, Arab League, Kamuduma, IGAD, Tiatomsi, Narabhana Sudan, many could abakalom Zakhalab Telkom, Hebret African, IGADen, Neabium, Daril Kayom, Kretium Dema, ኢማራት ከፍሎም ያምናል ባት አረብ ሊግ ዝበሃል ኣብ ግብፂ ስለ ዝኾነ ናልባት ንሱ ግን ግብፂ ንባዕሉ ጥዕና ዘለዎ መንግስቲ ይኮነን ኣብዚ ጉዳያት እዚ አንጻር ኢማራት ደው ክብል ዝኽእል ኣይኮነን ስለዚ ሱዳን ከም ንሪኦ ዘለና ሓንሳብ ኣብ ዋሽንግተን ሓንሳብ ኣብ በርሊን እናበሉ ንሱ ብሱዳን ዘይውክል ነገር ክግበር ኢና ንርኢ ዘለና ኣብ መወዳእታ ድማ እዚ እውን ሓደ ካብቲ ዝቕፅል ዘሎ ሓደገኛ ምዕባለ ወይ እውን ኣካይዳ ክበሃል ይኽእል መወዳእቱ እንታይ ክኸውን እዩ ንግዜ ዝግደፍ ኮይኑ ሱዳን እውን ነዚ ይመስልቲ ኩነታታ ዋላ እኳ እቲ ወታደራዊ ኣካይዳ ኣብ ሱዳን ሰራዊት ናይ ሱዳን ደሓን ዝኾነ ምንቅስቃስ ይገብር ኣሎ እንተተባሃለ እቲ ፖለቲካዊ ሲስተም ግን ሽንክርክር ዝበለ እዩ ከም ንሪኦ ዘለና ኩሉ ከምዚ ኢሉ ከሎ ኣሜሪካ ሓንቲ ኣገዳሲት ናይ ፖሊሲ ሽፍቲ ገይራ ወይ ናይ ፖሊሲ ናይ ኣሜሪካ ኣብ ስቴት ዲፓርትመንት ኢሎም ደውፅዎ ሓደ ሓበሬታ ክበኩም እየ ብልፅግና እንዲኦም ፖስት ገይሮም መርዮም ግን ንሳቶም ንምርጭኦም ኢሎም ዝገበርዎ እዩ ግን I have it looks up to policy natom ብዙሕ ይከታተል ስለ ዘለኹ ኩንነት ዘለዎ ወይ ዝመስል እንታይ እዮም ዝብሉ ዘለዉ Trump administration's policy US diplomats abroad are prohibited from commenting on the fairness, integrity or legitimacy of foreign elections. Donald Trump ኣብ ምሕደራናቱ ብስቴት ዲፓርትመንት ዝሃቦ መልእኽቲ ይብሉ ናይ ኣሜሪካ ዲፕሎማት ኤምባሲታት ይኹኑ ካልእ ኣብ ካልእ ሃገር ዝግበር ምርጫ ፍትሓዊ ዲ ነይሩ ግሉፅነት ነይሩዎ ዶ ትክክለኛ ዲ ነይሩ ንዓኹም ዝምልከት ኣይኮነን ብዛዕባ እዚ ጉዳይ እዚ ከይተዛረቡ ተባሂሎም እዮም ይብል ኣሎ ሓደ ኢሉ ዘሎ ናይ ብልፅግና ጎስጓሲ እዩ ግን ቁርብ ኣሜሪካዊ እውን እዩ ዜግነት ናይ ኣሜሪካ እውን ዘለዎ እዩ whether the June እዚ ድማ ዝጥቀምሉ ዘለዉ ድማ እቲ ናይ ብልፅግና ዘካየዶ ምርጫ ፍትሓዊ ዲ ነይሩ ትክክል ዲ ነይሩ ንኩሎም ዘማእከለ ዲ ነይሩ ገለመለ እዚ ንኢትዮጵያ ጥራይ ዝምልከት ይብል ኣሎ Okay, أنا كم يرتراو كريه الله وداينا إثيوبيان يزملكت إثيوبيان يوم صبودي هاي صبون أبزون وكو إثيوبيان زبلوين أنا بدل النمبر نحنا ناتنا ريتو خاليو نعنا زملكت قداي ما يكون ريتونا بزي قد سنتايو نا إثيوبيان قداي زي so بتي أمريكا تبلو زلا صبو بوليسيو the State Department زوجو بوليسي زبلو زلو دي تمنا نا أمريكا diplomats أبزي قدايكم تبلغ لغاية تبلو حجرات كم مثلا كجبراك خلاين أبتو قد عندما يتوي بالوام الله تذكر الزبون يعني كريه الله أمريكا أبزي قد عيا أبزي يتوقت أتوني عند أنا كم تبون نجارن كم تخكلني أنا نجارن جري دوسته كم حد حماق نجار جر كتوسط خلاي كونن سلزي it's a good thing if that is true بزح police تا shift يقبر له ونريه مالنا هنا but at the end of the day بلتقي الناس قبروا من الرجال نقول زو كلا يكون تخكلا يكون كم دليتهم يبلوا له إثيوبيان بتني إثيوبيان ترى عايز ملكات إثيوبيان يوم كفر زلهم yes إثيوبيان كفر زلهم أبا I agree ولا كان عايز ملكات كده يكون I agree كله حنت كابتن أقدر دس فيديو تاتنا لينكنا ناي أول سمع كلام صحفويهم أبز حلف بروساتي دارجا كلهم زبولكم بجهدي ترى يومين إذا حج الزارة مودما بدم كلام صحفويهم
أما حبراو ميديا وحلالو إنا إلوم زحسب عصباتنا إنسا إرترا مس إثيوبيا شعبيا مس بلتغنا بوشت زررب جميرو أبي مس إسياس كراخبو علت قوتيروم زبل زرباتات كاب أمونات من شتات متيونا تبهاله كقاواحك النيلو كابز تقبلهم لما بزحات إثيوبياويان كدقاقمو سمعلو حجانة ملسيكب إذا ملسي توم كونا يلوم زرقحو عبالات إنساز فلتوص لزغونة نايمن مخانو من الساراية الليني أنا زبلو زلوخي انتوتم حكم سيلوم زلو إثيوبياويان دما مريحنة شعبي آخمي مخانو طوعو يجيرو خبر حالهم أنا زبلو لني إذن أيول كيت انتاني حانتا عدى نتشعتا وارحب كبدات ايراتوت سنحت قلعة بونا عينا النار آيت إحيلا نزولروتو كاليت سبيت متيا ازي ولادي وانتايلاتا انتايلات من اللسلا لكم تحسبوا كساب كتقتلا وانتخاليا ايكونني بولو كرداكم شعبيا بحفشو هزبي ارترا بتا نويحت انسان برطوع حرسان ولاديو متي وزعشل كابزنينيو بعلوهم تردوه بولو اتازينا امونغ ارتران تقراين امحران سودانن كالي ازبتاتن تمسريتو زولو تصمدون زمدنان ببتتان امنت نمتفعن تفبرختيا كالي علاماون يبلان بلتقنان قول عبشاشان بتون قول تبعت اوديتو من مسساي بتحت طاولا نخراخبون نخزراربون زيد ليو ايكونن اب حدا طربيزا خوف نخبلو ادمه يقربيهم ارتراغن ملسا حنتن نتصرتنيا بزعبا منتاي كوف كنبل حبعت ما حدا وانا بقى لمحتتو اب غوربيتك حوي ندد انتهاليو اتحو خيطفه سغيل كايدك قسنيو إلو نيرو هصان بشاشان زاب إثيوبيا سودانن ولعو زلو اب صومالون كله حسيب زل حو خيطفه ددقس لما يلبون كم زاد سمعوا زلو ميا تعمل غطاب عبيو نتي صمدو كفرس نزفتن زلو فلاي بلصقنا مسير تراك الرقيم زبل صفي زخرو غسغاس قبرو لنا روميام سلازي تشيك ميت بالزي خون زي كل مخانو يناندر زلنا بزعبا صمدو عبي زربا حيال زخونه زربا يم زرب زلو ابزون كسمعوهم تخليهم እድገቶችን ከኢትዮጵያ ብሔራዊ ጥቅም ጥያቄዎችና የደህንነት ስጋቶች አንፃር ምን አይነት አንድምታና ሚዛን አላቸው የሚለውን እየመዘንን እንቆያለን። አፈወርቅ ካንተ ልጀምር። በቅርቡ በተለይ ፖርት ሱዳን ላይ የተመለከትነው አንድ ስብስብ ነበረ። እርስ በርስ የሚስማማ አይነት ሀሳብ የሌለው ግን ደግሞ በጋራ የምንሰራን በሚል ስያሜውንም ጽምዶ በሚል የሚጠራ ኃይል ተሰብስቦ ተመልክተናል። ዋና ጉዳያቸው ጸረ ኢትዮጵያ የሆነ አቋም መሆኑን ደግሞ በንግግራቸው ውስጥ በእንቅስቃሴያቸው ውስጥ እንመለከት ቆይተናል። እሱን ተከትሎ ደግሞ የሀገር መከላከያ ሰራዊት የውጭ ግንኙነትና ወታደራዊ ትብብር ዳይሬክተሩ ሜጀር ጀነራል ተሾመ ገመቹ ጠንካራ አስተያየት ሰጥተዋል። በመከላከያ በኩል በተለይ ደግሞ እንዲህ አይነት ጸረ ኢትዮጵያና ጸረ ሉዓላዊነት የሆኑ አቋሞችን በማስረዳት በኩልም እየተደረጉ ያሉ እንቅስቃሴዎችን ያስረዱበትን ሁኔታ ተመልክተናል። ዛዕባታ ፖርት ሱዳን ዝተገበረ ናይ ጽምዶ ኮንፈረንስ እዩ ዝዛረብ ዘሎ እዚ ድማ ግልጽ ዝኾነ ብኻልእ ነገር ዘይሰማምዑ ብሓደ ሰሚርና ኣለና ክብሉ ከለዉ እንታይ ዓይነት ፀረ ኢትዮጵያ ፀላእቲ ዝኾኑ ገለመለ እናበለ እዮም ዝዛረቡ ዘሎ እቲ ጽምዶ ኣመና የፍርሂዎም ዘሎ እቲ ናይ ወታደራዊ ዲፕሎማሲ ወይ እውን ወታደራዊ ምትሕብባር ዝበሃል ሓላፊ እቲ ወታደራዊ ጀነራል ኣብ ዝምፂና kun ዝነበርና ንሱ ዝበሎ ድማ ነዚ ብዕቱቢቲ ይሰርሑሉ ከም ዘለዎ ዝገልጽ ሓበሬታ ሂቡ ነይሩ። እነዚህ በከመይ ከም ትሪዎ ከመይ ዝኸውን ዘሎና በላይ ዛሓት ዘሎ ንስማ ተመሳሳይ ግብ ያላቸው ኃይሎች ናቸው የተሰባሰቡት። ግባቸው በአገር አቀፍም በዓለም አቀፍ ወይም ደግሞ ሀገራዊም ቀጠናዊም ግብ አላቸው። ግባቸው ሁከትን፣ ውድመትን፣ ጸረ ዲሞክራሲያዊነትን መሰረት ያደረገ ግብ ነው። ስለዚህ ይሄ ዓላማ ነው ያሰባሰባቸው። ኢትዮጵያ ከም ትሪዎ ዘለኹም ኩሉ ግዜ ክዛረቡ ከለዉ ነቲ ጽምዶ ከም ሓደ ሓደገኛ ነገር ገይሮም እዮም ዝወስድዎ። ምክንያቱ ተጽምዶ ብምሁራትን ብህዝቢን ዝግበር ዘሎ እዩ። ጽምዶ ክሳዕ ክንዲዚ ከፍርሃካ ዝኽእል ስለምንታይ እዩ ንዝብል ምክንያቱ ፀረ ሰላም ስለ ዝኾንካ ኣብቲ ባእሲ ናይቲ ህዝቢ ክትረብሕ ተሓቢእካ ክትነብር ስለትደሊ እምበር እቲ ክሳብ ሕጂ ተራእዩ ዘሎ ጽምዶ ህዝቢ ምስ ህዝቢ ዝተሓዋወፈሉ መድረክ ዝተረእየሉ እዩ። ናይ ህዝቢ ሓሳብ ዘለካ ተኮይንካ ፍርህ ክስማዓካ ይግባአን እዩ። ግን ንሳቶም ነቲ ጽምዶ ከም ሓደ ኣዝዩ ሓደገኛ ፀላኢ ገይሮም እዮም ወሲዶሞ ዘለዎ حكم يوم دما I think it's صمدو حدا كود كم زغل ترديوم الله
صمدو ناب حبرة أفريقيا بتحكم زلوا دماء ناب UN ناب حبرة أفريقيا ناب European Union أقد أساس عرف سديدهم زلوا تصمدو بس تريوا زلهم يو تنهي لك كريكم يابزيا نتا article قرب سميونا قريبنا نيرنا and that tells you already انتايوتي فتفضل بلوم زلوا إيرترا دما تفكر من قد جرات تصمدو ناي حزبي نربح حزبن نسلامن سلزقونه نزقبوا مع كلات محبارة قداسي for a background the context for over a year long a series of people-to-people engagements, community dialogues, cultural exchanges, and confidence-building activities have been underway under an indigenous theme of Tsumdo Nisalam. So Nisalam ka gerom la tam sabati kama hasla zukhana hna taradana Tigrinya lexicon equivalent to engagement for peace. This noble grassroots campaign aims at rebuilding trust, restoring social cohesion, and strengthening relations among communities whose lives were profoundly affected by the years of conflict and separation. The permanent mission of the United States of Eritrea to the United Nations Cap New York ambassador Sofiat Sumarem زغرق هون كم زغلي سلازي إلى تحدي ورك شدشة إسرائيل شدشة ناب زقبوا مع كلات بمخادو نبي حكي زبالته سقمتي كله زغلانه سلامتاي ستفعل عليه عينت سنتنا كوها بوصلن سنبزلنا صمدو تخكلني علامات تنتايو نمنتا علامات تغيرو تكاندي توصح زدل زلو دمان تايو نمغلاط نتوم زقبوا مغلاصن مردان أكل نايتي نصمدو مسرحيو ስለዚህ ነቲ ህዝቢ ምርኻብ ጥራይ ዘይኮነስ ንዝምልከቶም ኣካላት ድማ ብተደጋጋሚ ክትነግርን ክትእምንን ክትክእል ኣለካ እሱ ኣገዳሲ ስጉምቲ እዩ purpose of transmission mission of the video ብቪድዮ ዝተሰነየ ድማ እዮም ሂቦሞም ስለዚ እዚ ኣገዳሲ እቲ ቪድዮ እንታይ ዘርኢ ነይሩ እንድሕር ኢልኩም እታ ቪድዮ ካብቲ ምሉእ ትሕዝቶታ ዝሓሸት ንሳ እያ ምክንያቱ ዘረባ ዘድልያ ኣይኮነን እታ ቪድዮ ንሽተይ መስምዕዋ أي فلنا ملو خامي قولنا الله أكبر سلام يبري أكن هنا معكم بينه يبري هنا نكره عنه هنا كنهمنا. For decades, Eritreans and Tigrayans endured the devastation of conflict while yearning for peace. They came to realize that peace could not be achieved through longing alone. To quench their deep thirst, they initiated Tsumdo, a people-driven movement that enabled communities to meet, deliberate, cooperate, and envision a shared future. After 2 years of determined effort, Tsumdo has borne fruit. حلنا زلو وسب نزلنا رأيه كالنا نجر كحسب يكلنيو ترجعون لهم نزل فيديوز ندحريو one of the most brilliant صراحة نيتسمدو ذا فيديوز يا إليان ذا فيديوز يا نخلو تي إيفنتس أكيف كا كومبايل غير كا ستوري كتفتر مخالي لذي ذا فيديوز يا نزي عند حرار يومهم زخونا كان تاك بالخل نزريو كعقب خليو انتاي كن كبلخل بارز انت خوينو اتهم زطرطرو زلون زفرو زلون كم انتاي زبقسيو انتاي كنعرن خلاب لعل زي خا ختبل تخل بر نزا فرص زبلكا طعنا زلو سبا يكون ስለዚ እዛ ቪዲዮ እዚኣ ይኹን በትሕዝቶ ተዋሂቡ ዘሎ ንዝግብኦም ኣካላት ክሕበር ብምኻሉ it's really brilliant I am sure sponsors ክርከቡ ክእልዮም ነዚ ፅምዶ ንምድንፋዕ UNDP ካልኦት ዩኒሴፍ ገለ ሓገዛት ተገይሩሎም ነቲ ኣብ ዶባ ዘሎ ህዝቢ ዝያዳ ብሓደ ክሰርሓሉ ዝኽእል መንገዲ ብዩኤን بحبرة أفريقيا استموّل نجار سرح كسرح أنت زغل كمان تزبالة سي. That's why دمان UN محبار أزياء قداسي. مخنياتو نساتون أبتو جربوا حجرات سلام ركعتن كله سلاز دليو. مستناتهم ملختون سلاز خيد. أزي أزياء قداسي نتبيو. بس ملك كتريا خلا خدمة. نبي حكي صبوا صراحة بسول صراحة يسرح كم زلوا. ممكن زابيرلي بلتقنا منين بلعلو. منين نابلكم دا تنبرمبر نزي أبايتا زرو زلو كنتات كتقيرولو تخلو مدرخ جن أنا سيرأينني زلو سلزي تقداي بزا عينون كتريو كتقولو لكم سلزي زيا ناب نيويورك مبصحة ناب براسلس ناب يوروبيان يونيون ناب ستيت ديبارتمنت نا أمريكا تتخيدون أزيد اسم بلني كما يجيرو كمان أكلنا تزي كوني ستيت ديبارتمنت نا أمريكا كحبر زلو ويو whatever جن توم نعوز قبر زلو زيت أم سبعة يكونون جيرو مون كله خليهم they just don't wanna publish it or كحبري دليهم بزغانة it's brilliant initiative and نعلم بتخكل communicate بتزقبو صغير كاب إنجليش صحيف كاب social media غيرنا عندنا جن خلا يكونون نسو نزقبو مع كلات بزقبو channels بزقبو من جدي نابزقبو بوتا كبت بمخالو زلنا حجوس
أزيو العليو سلازي نبحكي بلوز سرح باولن بإرتران سرحة بأمباسادر صوفيا نابز قبو أكال كيدلو أتزغزل دماء نمهوراتن نعبيت عدن زقد فيو كمتي أب حلفة أبور سودان زبلو مهوراتن عبيت عدن هاي تزوبا تقبلهم نتقداي نابز بصح كبصح ويخوليا زي حركاتي زي حقو سنسو قمت قبل يخليها نابزي فلايتي مس أمريكا مس أوروبا مس كالت علاماتنا بصبغ زمدنا نخدلو زلنا بقمت قالو اتي بلتسقنا زبهال ناب كوينات ورا كوينات زحسبلو زلو قزي تخكلنيا سقمتي كويني سمعني بزيات راين ترينا خمان كن حقو سلو زقباناي نغزل أمريكا حيثكا مش شعبية معراق نمعراق ممكواريو one at a time حدا حزي مش شعبيا مس ويانا كنبلا يندلن حز تايما يبل نا أمريكا حزكا مش شعبيا معراق ممكوارية يبل لب بل exactly تازولا زلو بتكبر جميرا مالو بقرمت مالي تاقيرو بقرمت مالي جيريون تيموتيوس بحال نا أبي حمد بامبولا نا أمريكا سري دمو مس ماركو ريبيو تراخيو بقى تزاتينا اينا تايمزولو زاتا غيرنا اينا حزي أمريكا حزكا مش شعبية معراق نمعراق ممكواريو بعفشا نزيا يتأول ملسك بهم صنيو زي عقب ملس دما هيبو مالو I think بزعبا تقراي وين أنا سيرو تزاريبو منيرون ترخيبايا كبكم كفتنيا because أنت نيرا نتنا تقراي قداي وين أنا سيرو لهم نيرو زي مثلا من الوقت سانتا غينا كبكم كفتنيا it's I don't think سانتا غينا زيا اسمعكم حجي كلهم دلي يقبرن ون ايو قناوي ابيك نزرارب انت غينا حجي كلهم دلي سلام نزغت الى الزاربا دقيمكم سمعوان اسمروان نحنا مسبل تقناوي ابيك نزرارب انت غينا نتقراي زغو سمرددا بتحت اولى اي قبرن ايو اي تجمرن ون سلازي سودان زرقت نصومال زغوسي نتقراينا محران اورومون كالوت بزغول عزسنبرو هزبتات اثيوبيا الساقر زخون عين الزررب بفتصم اي تقبرن اي كقبرن ون ايو كابز بزترفة عبزغت المعالتات بسرعات بلتقنا زقبرنا يمرتشات تياترات نمكتتال محاوراتنا عين تنسليا شعبيا 4 ساعات قحم منبال ابسمايات افريقيا يزنبل ولعلاون بعفشا اتا قداي نصرت يا مسلني إرترا نتوم مشاركتا قلبناكم ناب كالو قداينا نخيد يلنان سلازي ترغاغو ياتبل تا ملقتك نبلا نخل مال ترغاغو there's nothing to fear about زفره نغرن دسنبد نغرن يلنا بزو قداي زي يوم زولو زلو which is good معناته كم مشارك تقولوا زي كتنقولوا زي لك ارسون سلوزغني نعم انت كبير تراد مصت نيرا there was this ناي معبالي كل جزيني إرترا بصبغ زي تقصوا حيلتات نارانا كن نخلاتهم كمختبر لك كبد بلن ديجن let me show you one article أبي يعني رودي زي أمثلني قالوا ني نيلسون مانديلا ني إرترا خيرا كم توم كل جزيبي إرترا زقرو مدمان الساون نايتي ناي مانديلا بانل دي ولا جلز بحال ايجنسي ناتو حلافيتيا بإرترا خيرا نسوم نابس أنحتلو بتنا إرترا سرحاتن نايتي زبن نايتي أكايدان أزيا كم زعجبت زقلت عبريتايو الزون again ناي إرترا سبوش بنغتركب the people of Eritrea are just amazing they are warm kind and deeply patriotic لذي زبيرترا زيوم مقولات زبهم زخونون روحات فكرات كمدما وي كمدما جاغانو نهجرهم زفتويهم إلى جلساتو مالتيو سلذي again نبيرترا خدو خلو كل جزية زقاتهم نجر نزز مسل عينة قايدايو met with the President Isaias Afwerki, senior government officials مسكولاتهم كم تراخبتن ab nation building and African collaboration كم تزراربون
ያ ዝኾነ ነገር ክሕግዙ ዝኽእሉሉ መንገዲ እንተሎ ድማ ነቲ ሃገር ትኸዶ ዘላ ኣብኡ ክገብርዎ ዝኽእሉ ኣበርክቶ ክህሉ ይኽእል እዩ ስለዚ ንኩላቶም ማልቲላተራል ኢንስቲትዩሽንስ ትካላትን ንሶም ዝግበር ስራሕ ኣወንታውን ፅቡቕን እዩ ክድንፍዕ ጥራይና ንደሊ ቢካዝ at the end of the day እቲ ነገር ነዚ ነገራት እዚ ኣበርቲዕካ ብምስራሕ ክመፅእ ዝኽእል ለውጢ ፅቡቕ ነገር ኣዝዩ ብዙሕ ስለ ዝኾነ ብኡ መንፅር ድማ ንና ከም ፅቡቕን ከም ሰናይ ነገርና ንርዮ ይቐፅለልና ከምኡ ይብዛሕ ዝሕግዙ ድማ ኣይውሓዱ ኢልና ኢና ንቕፅል ሓንቲ ጥዕምቲ ዘረባ ከስማዓኩም እየ እስከዚያ ስምዑዋ ብየ ዘመስግነካ ብዙሕ ስራሕ ገዲፍካ ምሳና ተወፍር ከም ዘለካ ዶክተር ነጊርኒ ደስ እናበለኒ ዝገብሮ ተፀጊመ ይኹንኩም እዛ ናይ ድባርዋ መንገዲ ኣይተረዳእትን ኣገዳሲ መሃር ነገር ኣለዋ ድዩ ንኸዳ ዘለና ድባርዋ ናይታ ጥንታዊት ሃገር ምድረ ባሕሪ ዋና ከተማ እያ ነይራ እዛ ሓድሽ ወለዶ ክፈልጦ ዝግብኦ ታሪክ ኣለዋ እዛ ምድሪ ባሕሪ ናይ ትግርኛ ዝዛረቡ ሃገር ድያ ነይራ ኣይኮነን ምድረ ባሕሪ ንኩላ እዛ ሎሚ ኤርትራ ተባሂላ ትፅዋዕ ዘላ ሃገር ዝሓቆፈት እያ ምናልባት ካብዛ ካርታ ናይ ምድረ ባሕሪ ዝተረፈት ከሰላ ጥራሕ ስለዝኾነ ኢና ቅድሚ ኣቢሲንያ ትበሃል ሃገር ቅርፂ ሃገር ነይሩና ንብል ድባርዋ ከዓ ኣብራ ተጠቃሲት ናይዚ ታሪክ እዚኣ ራሚ እዚ ነካይዶ ዘለና ወፍሪ ኣገዳሲ እዩ ግን ቶም ሸባባትና ብዝርድኦም ቋንቋ ክንነግሮም ኣለና ሎሚ ትሪኦ ኣለኹ ኣብ ናይ ሓሶት ታሪካዊ ፈጠራታት ኣብ ዝበዛ ዓለም ንነብር ኣለና ኣካልና ነርኩም ኣካልኩም ነርና ዝብል ዕላላት እውን ንሰማዕ ኣለና ኣማን ኤርትራ ናይ ኤርትራውያን እያ ዝብል ኣተሓሳስባ መዓዝ ተፈጢሩ ብገምጋም ከባቢ 80 ዓመት ምድረ ባሕሪ 700 ዓመት ኣቁፂራ እያ እሞ እሱ ይዕምርና ካ ንብል ኢና ግን በቲ ዝወሓደ ን100 ዓመት ዝኣክል ንሕና ኤርትራውያን ኢና ኢልና ግን እዞም ሰባት እዚኣቶም ናትና ነይሮም እንተዝኾኑ ድደሊና ነይሮም እንተዝኾኑ ኣብቲ ቃልስን ስለ ኤርትራ ስለምንታይ ምሳና ዘይኮኑ ስለምንታይ ምሳና ደም ዘይፍሰሱ ሲልካ ዓላል እዚ ክትብለኒ ፀናሓ እዛ ዛንታ ሓንቲ ክፋል ክውስኸልኩም እየ ሓደ ኣፊቱ ብሓደ ክዛረበላ የከራኸርን ኣብ ሕጊ ዝሰፈረን ንምልካት እዩ እንተኾነ ግን ባህርያዊ ዶባት እውን ነይርዎን እዩ ምድረ ባሕሪ ንፁር ዶባት ዝነበረ ሃገር ሩባ መረብን በለሳን እቲ ምስ ኢትዮጵያ ዝፈላለየና ዶብ እዩ መረብ ምላሽ ዝዓደይ ክብሉ ከለዉ ንባዕሉ ቦታትና ዶባቶም እዮም ዘነፁር ነይሮም ቀይሕ ባሕሪ ከዓ እቲ ካልኣይ ባህርያዊ ዶብና እዩ ግን ሃገር እዩ ነይሩ ኢልካ ክትዛረበሉ ዘድፍር ምሕደራ ነይሩ እዩ እቲ ቅርፂ ነይሩ እዩ ምድረ ባሕሪ ትበሃል ሃገር ናይ ገዛ ርእሳ ቤት መንግስቲ ዝነበራ ርእሰ ከተማት እውን ብባሕሪ ነጋሲ ሕጂ እዚ ዘረባ ክሰምዕዎ ከለኹም ገለ ኣለዉ እንዲኦም ፀላእቲ ነፍሶም ተርዲኹም ኣለኹም ኣቲ ሕጂ ካባ እቲ ምድረ ባሕሪ ዝበሃል ዝነበረ ሃገር ክገብርዎ ደልዮም ገለገለ ዝብሉ ኣኸና ዘይንገብሮ ሃገር ማለት እዚ ሎሚ ካርታታት ዘሎ ንባዕሉ 100 ዓመት ዘቑፀረ ኮንሰፕት እዩ ስለዚ you need to create your own narrative and your own story ናትካ ታሪክን ዛንታን ንስኻ ኢኻ በዓልካ ትሃንፆ that's why ብልፅግና ሓደ 40,000 ዝኾን ወላ 400 ዝኾን ቻነላት ናይ ዩቱብ ወላ I don't know 4,000 ዝኾን ኣካውንታት ናይ ቲክቶክን ገለን ወሲዱ ብታሪክን ብገለን ሰብ ዘፅምም ዘሎ ሓንቲ ነገር ተረዲኣት ኣሎ ናራቲቭ ናቱ ባዕሉ ክፈጥር ከም ዘሎ ወላ ብሓሶት ኤርትራ ስለ ዘይዛረቡ ታሪክ ናቶም ንስረቆ ሳቶም ስለ ዘይብሉ ነቲ ኣርቲፊሻል ኢንተሊጀንስ ተማለስ ኣጋጣሚ ናይ ጉግል ጀመናይ ዝበሃል AI ኣለዎም ሕጂ ብኣፍ ምሳኻ ዝዘራረብ ታሽሙ ኣለዎ ትዕድሎም ኣብነሲ ብዛዕባ ኤርትራ ብዛዕባ ኣዱሊስ ከንገረኒ ትብሎ ይነግረካ እቲ ታሪክ ማለት እዩ ሕጂ ኣጋጣሚ ቅድሚ ሕጂ ገይረ ዘይፈልጥ ማለት እዩ እስከ ነቲ ዛንታ ብትግርኛ ንገረኒ ይብላ ኣለኹስ ትግርኛ ጅምሩ ሰበለት ብሙሉ ናይ ትግራይ እቲ ልሃጃ እዚ ድማ እንታይ ደሪቕካ ድሮ እቲ AI ናይ ተጋሩ በብዝሒ ኣትዎ ከም ዘሎን እቲ ትግርኛ ዝበሃል ዳርጋ ልሃጃ ናይ ትግርኛ እዩ እቲ ጉግል ሒዝዎ ዘሎ ጀመናይ ናይ ጉግል እዩ ስለዚ እንታይ ብዙሕ ስራሕ ከም ዘድልየና እቲ ታሪክ ዝኣቱ ዘሎ ድማ ፅባሕ ንግሆ ነቶም ንኣሽ ዘለዉ ንሱ ከም ታሪክ ኮይኑ ክፀንሖም ስለዚ እዛ ዛንታ እዚኣ በቶም ብሉፃት ኣክተራት ትግበር ዘላ በቶም ንኣሽቱ ነቶም ንኣሽቱ ክስዕቡ ዝኽእሉ ኣክተራት ዝበለፀት ፊልም ክትኮነሉ ትኽእል መንገዲ ዓድና እያ ትብል መስለና ርእስናታ ፕሊዝ ኬትኩም ተኸታተልዋ ናብ ብዙሓት ክትበፅሕ ክትክእል ኣለዋ ንሽተይ ካብ ኣከርእየኩም ደልየ very interesting video ክንደይ ክፋል በፂሓላ ሰብ ክመሃረላ ዝኽእል እዩ ነቲ ታሪክና ድማ ኣጉሊሑ ዘርኢ እዩ I hope እዚ ነገር እዚ መመሊሱ ብፍላይ ምስቲ ናይ ኤክስካቬሽንስ ናይ ኣዱሊስ ብዝለዓለን ብዕምቆትን ክስራሓሉ እሞ ናብ ዝበለፀ ደረጃ ክበፅሕ ተስፋ ንገብር እቲ ሚድያ ናይ ኤርትራ ድማ ብኩሉ መንገዲ እናቆረፀ ሸር ክገብራ ዝግቦ ብፍላይ እቶም ኣብ ቲክቶክ ዝቆርፁ ነዚያ ክፋል እዚኣ ናይ ቲክቶክ እቲ ኣብ ቁሙስ ንጡፋት ኣይኮናን ንፍዓት ኣይኮናን ኮይኑ ይስማዓኒ ንሕና እዚ ከዓ እንታይ እዩ ኦርጋናይዝ ዝኾነ ስራሕ ስለ ዘይኮነ
ስለዚ ኣብ ቲክቶክ ብፍላይ እቶም ንኣሽቱ ወለዶ ኣብ ቲክቶክ እዮም ዘለዉ ነዚ ናይ ዩቱብ እኮ ንሰርሕ እንዲና ግን ኣብ ቲክቶክ ግን እቶም ንኣሽቱ ምናልባት ነቲ ሓበሬታ ስለዘይፈልጥዎ ድዮም ስለዘይረኽቦ ከምቲ ዝግባእ ይግበር እውን ኣለኾን እዮም ሶሪ I'm not even present ኣብ ቲክቶክ ስለዘይ ኣለኹ ብዙሕ ግዜ ሓሊፍ ንኸውን ንኽእል እየ ኣይሆፕ ሓሊፍ ንኸውን ብዝኾነ እዚ ኣገዳሲ እዩ እናበልኩ ናይ ሎም ማሕበረሰብ ዝኹዴ ላይክ ግበሩ ሸር ግበሩ ነዛ ቪድዮ ድማ ኬትኩም ዝረኣይዋ ኣተባብዕዎ ታንክ ዩ يكل قسماتي